ኣብዛ ዓለም ካብ ዝቕልቀላ ግዳም ዝተሓረመን ኣርባዕተ ኣሓት፣ ዘቢብ ሓይለኣብ፣ ደሃብ ሓይለኣብ፣ መብርሂት ሓይለኣብ፣ ለምለም ሓይለኣብ ይበሃላ። ወላዲተን ድማ ወይዘሮ ጸጋ ገብረሂወት። ካብ ንኡስ ዞባ ዓረዛ ዝባን ደብሪ ዝተባህለት ዓዲ እየን መጺአን። ኣብዛ ዝተጠቕሰት ዓዲ ተወሊደን ንዓመታት ዝኣክል ከኣ ኣብኣ ጸኒሐን። እዘን ኣርባዕተ ደቂ ኣንስትዮ ኣሓት ብምልአን ናይ ጥዕና ጸገም ዘለወን ሕሙማት እየን። ጉድለት ጥዕና ብኸመይን ካብ መኣስን እዩ ጀሚርወን? ወላዲተን ወይዘሮ ጽገ ገብረሂወት። ኣይዝከረንን። መርዘን ቆልዑት ሕጂ ይወጻ፣ በረኻ ከዳ ይብላ። ሽዑ ትርር ዶ ይብላ፣ ትርር ዶ ይብላ። ዋይ፣ እዛ ቆልዓ እቲኣ ደይ ትተርር፣ ንበረኻ ንኸይድ ንመጽእ፣ ይጎያ፣ ይዘላ። ሕጂ ብኸምኡ እናገበራ፣ ብኸምኡ እናገበራ ኣብ ኮፍ በጺሐን። ይወድቃ፣ ይጎያ፣ ይወድቃ። ኣብ ኮፍ በጺሐን። ብግዜ ንእስነተን እየ ዝፈልጠን። መፍለጢ ከዓ ተወላዲት ናይቲ ዓዲ ስለ ዝኾንኩ፣ ብዛዕባ እዞም ቆልዑ ብዙሕ ይሓስብ ነይረ። ሓሲበ እውን ብዙሕ ይመላለስ ነይረ፣ ብዛዕባአን ሓትት። እንደገና ዋላ ሓንቲ ለውጢ ኣብ ጥዕነአን ዝመጽእ ነገር ስለ ዘየለ ብዙሕ ብአን ሓስብ ነይረ ማለት እዩ። ድሕሪ ብዙሕ ሓሳባት እውን ምናልባሽ ቅድሚ ናጽነት እስኪ ክትሓባበሩኒ ዝኽእሉ ሰባት እንተሃልዮም ኢለ ፈቲነ። ኡርፋን ይበሃል ነይሩ ኣብቲ ግዜ እቲ፣ ቅድሚ ናጽነት ማለት እዩ። ሕጂ ከምዚ ዝበለ ጸገም ኣሎ፣ እንታይ ፍታሕ ትገብሩለይ ምስ በልክዎም፣ ኩሉ ሻዕ ዝጭነቕ ነይረ፣ ዝገርመካ። ሕጂ እንታይ ፍታሕ ትገብሩለይ ምስ በልክዎም፣ እሞ ዓዲ ከይድክስ፣ ኖ፣ ኖ፣ ካብ ዓድሲ፣ ካብ ምምሕዳር ዓድስ ውዱእ ዝኾነ ወረቐት ኣምጽኢ ይብሉኒ። ኣነ እውን ዓዲ ከይደ ከምኡ ምስ ኣዘራረብክዎ፣ ንሶም እውን ብጣዕሚ ተሓባቢሮምኒ። ክተሓባበሩኒ ከለዉ እውን ኣነ ሽዑ ስለ ዘይውዳእ መጽየ ማለት እዩ። ሕጂ ሓዋ ነዚ ኣኮአን ነዞም ቆልዑ ጊላይ ዝበሃል እሞ ምስ ጊላይ ይዘራረብ ከምዚ ከምዚ ኣሎ እሞ ብዛዕባ እዚስ ውዱእ ዝኾነ መስረጂ ምጽኣለይ ምስ በልክዎ፣ ንሱ ኸኣ ኣይሓመቐን፣ ውዱእ እቲ ወረቐት ሒዝለይ መጽዩ። ኣብቲ ግዜ ጸገምን ዝረኣዩ ወገናት ኣብ መዕበዪ ጽጉማት ኮነ ዘኽታማት እንዳ ኦርፋን ክእለያ ጻዕርታት ይካየድ ነይሩ እዩ። እቲ ብውዱእ ወረቐት ሒዘሎም ምስ ከድኩ ኣጋጣሚ ዕግርግር ስለ ዝነበረ፣ ንሕና እውን ርጉእ ህይወት ኣይነበረናን ኣብቲ ግዜ እቲ። ርጉእ ህይወት ስለ ዘይነበረ፣ ኣነ እውን እሳ ምስ ጀመርኩዋ፣ እሶም እውን ብምኽንያት ናይቲ ዕግርግር ብዙሕ ኣይተቐበሉንን። ኣነ እውን ሽዑ ንኣዲስ ኣበባ ከይደ ማለት እዩ። ካብኡ ምስ መጻኹ እውን ደቂሰ ኣይፈልጥን፣ ብዛዕባአን ሓሲበ። መጺእካ ካብ ኣዲስ ኣበባ? ኣይ፣ ኣዲስ ኣበባ እኳ ኣገልግል ስለ ዝነበረ እምበር፣ ቁሩብ እየ ገይረ መጺአ፣ ሓደ ዓመት እየ ገይረ መጺአ ማለት እዩ፣ እቲ ግዜ እቲ ማለት እዩ። ሕጂ ምስ መጻኹ ኣብዚ እውን ቀሲነ ኣይፈልጥን። ብናይ ምትሕብባርን ምትሕግጋዝን ባህልን ናይ ምድንጋጽ ባህርን ዘለዎ ሕብረተሰብ ምንባር፣ ጸገምካ ናይ ሓባር ጸገም ብምዃን ብፍርቂ ዝቃለል። ደቂ ዓደን ዝባን ደብሪ ድማ ዘዝዓቕሞም እናበርከቱ ንዓመታት ኣሳልዮመን እዮም። እቶም ዓዲ ካብ ዝውለዳ ጀሚሮም ብጣዕሚ ክምስገኑ ዝግብኦም እዩ ዝገርመካ። ዋላ ሕማቕ ዘመን ትኹን ዓቕሞም ዘፍቅዶ ተዋፂኡ እዮም ዝቕልብዎ ነይሮም። ብጣዕሚ ትድነቕ እያ ዓዲ ክገርመካ። ዋላ እኳ ደገ ክወፃ እንተዘይፈቅድ፣ ደገ ክወፃ ኣይፈቅድን እዩ። ግን ይተሓባበረን ነይሩ እቲ ዓዲ ብጣዕሚ። ይተሓባበረን ስጋዕ እዚ ኩሉ ሽግረን እውን እቲ ዓዲ እዩ ተሓባቢርወን ማለት እዩ። ካብኡ እውን በብግዚኡ እውን እዞም እንዳ ዕዮ እውን ዝሓገዝወን ነገራት ኣሎ። እዞም እንዳ ዕዮ ሰብኣዊ ድሕነት ከዓ ተመላሊሶም ይሕግዝወን ነይሮም። ኣነ ኣብቲ ገዛ ብዙሕ ክብድ ዝበለ ህይወት እየ ዝፈልጥ። ካብ ኣቦ ኣቦ ብለኒ። ክብድ ዝበለ ህይወት ለውጢ ዘይብሉ ጸልማት እዩ ነይሩ። እቲ ህዝቢ እውን ካብታ ውሻጠ ክወፃኣ ከሎ ገለ ነገር ናቱ ተግባራት ክገብር እዩ ዝደሊ እምበር ብሕጊ እዩ ዝወሃበን ቀለበን። ግን ካብታ ውሻጠ ክወፃእ ኣይደልን እዩ፣ ኣይፈቅድን እዩ እቲ ዓዲ። ነውሪ እዩ እቲ ዓዲ። ከምዚ ዝኾነ ከተውፅእሲ ነውሪ እዩ። ሓሚመናኒ ንሳተን፣ ኣነ ድማ ነጆም ክንድልን ኣይፈለጥክዎን። ስባ ትብለና ዘላ ዳሕራይ፣ ሽግር ኢሉ ምስ ኮነ ኩላህና ኣቋሪፅናዮ። ካብኡ ድማ ከምኡ ምስ ኮነ መስካብ ሕጂ ድማ ብሰንከልከለ ሓደ መልዕሎ ዶ፣ ሓደ ገለ ዶ፣ ሓደ ገለ ዶ እንዳወሰድኩ ብዓደይ እንዳተረዳእኩ፣ ብዓደይ እንዳተቐለብኩ፣ መንግስቲ እውን ኣይሓመቐን፣ ሽዑ ወርሓት ይህበና ነይሩ እዩ። ሕጂ ዋ፣ ኣነ ዕንቅፍ ድርግፍ ኢለ። እሳቶም ድማ፣ እቲ ዓዲ ድማኒ ተመንይዎ። ጽባሕ ንግሆ ኸ ኣነ የለኹን፣ ወይ ናቦ እንዳ ደይጸንሕ፣ ወይ ንሓወቦ እንዳ ደይጸንሕ። ስጋብ ሕጂ ኢለ ኣነ ድማ፣ እዋ፣ ኣጆኺ፣ ኣጆኺ ምስ በሉኒ ድማ፣ ደሓን እተዉ ድማኒ፣ ሰኣን መዘዋወሪ፣ ሰኣን መደየቢ፣ ሰኣን ሰንከልከል መበል እውን ይነብረኒ። ሕጂ ይመስገን ሕሸኒ፣ መጽየ ሕጀየን፣ ሕጀየን መጽየ ድማ፣ እዚኣ ድማ ኣይከፍኣትንን። እዘን ኣርባዕተ ሕሙማት ኣሓት ብግዱሳት ወገናት እየን ካብቲ ነዊሕ ዓመታት ተዓቢጠናሉ ዝነበራ መንበሪ ገዝአን ንሕክምና ናብ ኣስመራ ዝመጻ። ከም በዓል ሲስተር ዓፍያን ሲስተር ፍረወይንን ዝኣመሰላ ኣብ ሆስፒታል ኦሮታ ብርህራሄ ከም ዝተቐበለአን ወይዘሮ ታቦት ኣሰፋው ትገልጽ። ደሓር ሕክምና ኩነታተን ርእዩ ንወርሒ ስለ ዝቖጸረን ካልኦት ክልተ ሕሙማት ኣሕዋት ዘለዎ ርህሩሃት ደቂ ሃገር ኣብ ጸሎት ገዛ ተኻርዮም ኣቐመጥዎም። ነዚ ኣብዚ ንምብጻሕ ከኣ ንሕና እውን ንሓስብ ስለ ዝነበርና፣ ገለ ሰባት ከኣ ብደገ ከኣኒ ተወለድቲ ናይቲ ዓዲ ኮይኑ እሞ ክንሕግዝሲ እንታይ ክትገብርዎ ትኽእሉ፣ እንታይ ክትገብርዮ ትኽእሊ ኣሎ ኢሎም ደዊሎምለይ። እዋእ፣ ኣነ ደኣ ዓቕሚ ስለ ዝሓጽር፣ ስለ እቲ ናብራ ከቢድ ስለ ዝኾነ እምበር፣ ነዚአን ድሕግዘኒ ተረኺበ ደኣ፣ ኣነ እውን ዓቕሚ ብዘፍቅዶ ክሰርሕ እየ ኢለዮ። እሞ እምበኣር ጽቡቕ ኢልና ከምኣ ጌርና ካብ ዓዲ ነምጽአን ማለት እዩ። ካብ ዓዲ መጺአን ከኣነ ኣብዚኣ መጺና ከኣ ማለት ብጣዕሚ ጽቡቕ እዩ። ኣብዚኣ ምስ ንሕክምና ኢልና ኢና ኣምጺናየን ካብ ዓዲ። ከምኡ ምስ በሉና ሕክምና ከኣ ፈቲነን ስለ ዘይፈልጣ፣ ሕጂ ንሕክምና ሓራይ ጽቡቕ ንከተማ ወጺአን ሕክምና ዝረኣያሉ መገዲ፣ እዚአን ጽቡቕ ህይወተን ዝመርሓሉ መገዲ እንድሕር ኣሎ፣ ሓራይ ንሕክምና እውን ነምጽአን ኢልና ከድና ካብ ዓዲ ነምጽአን ማለት እዩ። ንሕክምና ከነርእየን እዩ እቲ ቀንዲ ብልጫ። ሓሳባት ናትናስ ናይ ሕክምና ነገር እዩ። ኦኬ። ሕክምና እንዳተራእያ ከኣ ኣብዚኣ ተኻሪናለን ከኣ ኣብዚኣ ይነብራን ኣለዋ ማለት እዩ። ኩነታት እዘን ኣርባዕተ ኣሓትን ካልኦት ብኣጋጣሚ ናብ መገሻ ከይዶም ዝጸንሑና ክልተ ሕሙማት ዘለዎም ስድራ ደቂ ኣቶ ተኽለ ሞጎስ፣ ወላዲቶም ግምጃ ገብረመስቀልን ምስ ረኣኻ፣ እቶም ንዓመታት ዝጸርዎን ወለዲ ዘሕለፍዎ መከራን ሽግርን ይረኣየካ። ገጻት ህይወት ብዙሕ እዩ፣ ምንባርን ምረቱን መወዳእታ የብሉን። ናይዞም ስድራ ግን ፍልይ ዝበለ እዩ። ብኸመይ ንኹሉ ይኽእልዎን ይጸርዎን ኣተሓሳሳቢ እዩ። ነዞም ካብ መዕረፊኦም ዘይንቀሳቐሱ ሕሙማት ክትኣሊ ልዕሊ ክብደት እዩ። ነገር ወላዲ ግን ሕክምና እኳ ብጣዕሚ ተገዲሶምለን፣ ከም ምግዳስ ተገዲሶምለን፣ ግን፣ ዝመጽእ ለውጥታትሲ ዋላ ሓቲትናዮም ዋላ ንደገ ከይደንሲ ክሕከማ ይኽእላ ዶ ዝብል ሓሳባት ነይርና። ዋላ ኣካፊልናዮም ከም ዝብል ሓንቲ እዚአን ካብ ዝደለዎ ለውጢ ዝገብራሉ መገዲ የለን ኢሎም በቃ ወዲአን እየን ሕክምናአን ኢሎምና። መቸም ተመላሊስና ዋላ ሓንቲ። ገለ ስምዒታት ንምክትታል ናብ ገጽ ወላዲተን እንክትጥምት፣ ምስ ሽግር ዝተለማመደ ገጽን ስምዒታትን ትዕዘብ። እቲ ብማሕረስ ናብርኡ ዝኣሊ ዝነበረ ወላዲአን እኳ ንልዕሊ 20 ዓመት ሕሙማት ደቁ ክኣሊ ብምጽናሕ ቅድሚ 15 ዓመት እዩ ዓሪፉ። ወላዲተን ወይዘሮ ጽገ ድማ ነዚ ዝተረፈ ናይ ጸገም ዓመታት በይነን ክካፈልዎ ጸኒሐን። ደቅኽን ክገብርኦ ዘይክእላ እሞ ካባኽን ዝደልዮ እንታይ ኣሎ? ብምባል ምስ ተሓተታ፣ ኩሉ ነገር ካባይ ይደልዮ። ከምዛ ትርእይወን ዘለኹም ካብ ዘለኦ ኣይንቀሳቐሳን እየን። ሽንተንን ቀልቀለንን ክጉሕፍ፣ ተሰኪመ ኮፍ ከብለን፣ ክዳነንን ነብሰንን ክሓጽብ ምስ በላ፣ ኣብ መንጎኡ ኩሉ እቲ ፍጻመታት ግዲ ተራእይወን ሕንቕንቕ እየን ኢለን። ክዛረባ ኣይከኣላን። በኹሪ ጓለን ጓል 35 ዓመት እያ። በብ3 ዓመት ከኣ ይመራርሓ። እታ ሕሳስ ልደ ድማ ጓል 26 ዓመት ማለት እዩ። ወይዘሮ ጽገ ሕንቕንቕ ክብላ ሓቀን እየን። ንልዕሊ 35 ዓመት ምስ ኣርባዕተ ሕሙማት ልዕሊ ክብደት እዩ። ብጥዕና ናታተን ደይደይ ኮይኑ ሰማይ ከም ዝብዝ ምስ መጻኹ ደኣ። ግን ናተን ጥዕና ጥዕይ ደይበላ እዩ ደበለኒ ደሎ እምበር፣ ብጽርየትን ብምብላዕን ብመስተን ብሓዊ ምቅብባል ኣነ ጽቡቕ ኣለኹ። ህዝብን መንግስትን ዝገበረለን ሓልዮት፣ ዝገበረለን ምትሕግጋዝ ብሓቂ ቃላት እዩ ዝሓፅረካ። ብጣዕሚ ከምቲ ዝበልኩኻ ህዝብን መንግስትን ዝገበረልና ብዙሕ እንድዩ። ብጣዕሚ ምትሕልላይ ሰብ ስርሂዎ ኣይኮነን። ምስ ናብሮ እንዳቐርቀረ ነዚ ህይወት እዚ ከመይ ገይረ ሽግሩ ከቃልለሉ ዝኽእል ነዚ ህዝቢ፣ ነዚ ስድራ እዚ ስለ ዝብል ኣብ ውሽጥን ኣብ ወፃእን ዘሎ ህዝቢ ኤርትራ ክብርን ምስጋናን ይብፅሓዮ። ስለምንታይ ሕክምና ከይፈተንክነን ጸኒሕኽን ምስ በልናየን፣ ከምዚ ዝበለ ጉዳኣት ሰትሮ እምበር ከመይ ጌርካ ንግዳም ከተውፅኦ ኢለ፣ ክሳብ ብህይወት ዘለኹን ዓቕመይ ዘይጠለመንን ባዕለይ ክኽእለን እየ፣ ድሕሪኡ ኸኣ ፈጣሪ ይፈልጥ ብምባል እየ ኣጽኒሐየን። ንኹሉ ዝኸውን ዓቕሚ እውን ኣይነበረንን። ሎሚ ግን ሳላ ጥዑማት ሰባት ሒዘየን ደገ ወፅየ። ኩሉ ፈሊጠዮ፣ ጸገመይ ከኣ ተቓሊልለይ ብምባል ሓዱሽ ዓለም ከም ዝረኣያ እየን ዝገልጻ። መን ሓደ ሽግር ደኣ እሞ እንዳይካ ውዳእ። ሽግር ኣይውዳእን እዩ። ገለ ደቂ ኣንስትዮ ነገር ከም ገለ ነገር ክንደይ ሽግር ኣብ ጥሜተን ግደፍዎ ዓደን ተቐልበን ኣብ ውሽጢ ገዛይ ጥራይ ኣነ ጸገም። ሕጂ ግን ዋይ ነዚኣተን ድሕሽካ ውጻእ እዩ፣ ነዚኣተን ድሕሽካ ንደገ ክየድ እዩ እናበልኩ ኣነ ደቀይን ነፍሰይን ተቐጺዐ እየ። ተቐጺዐ ሓሊፈዮ። ሕጂ እውን ዋ፣ ሕጂ እውን ካብዛ መከራ እዚኣ፣ ካብዛ ጭንቂ እዚኣ ወይ ንምሕረተን ድዩ ወይ ንጽሬተን ድዩ ተረኺበዮ እውን ኣይከፍኣንን እዩ ኣነ። ዓቕምና ብዘፍቅዶ፣ ዓቕምና ክንተሓባበረን ንኽእል መገዲ እንድሕር ኣሎ እውን ክንተሓባበር ኢና። ኣነ እውን በይነይ ኣይኮንኩን፣ ኣለውኒ ኣሕዋት ዝተሓባበሩ ማለት እዩ። ከምዚ ክትሪኦም ዝጸናሕኻ። ሕጂ እውን ዓቕምና ብዘፍቅዶ ኣብዚ ከምኡ ጌርና ሰሪሕናስ ኣብቲ ዝሓሸ ህይወተን ዝመርሓሉ ብእግረን ከይደን፣ ጥዕና ፈጢርለን ክንሪአን ሰብ ብዙሕ ተስፋ ኢና። ንባዕሎም ክንድቅስን ክንትስን ንምርቖም ኣለና። ካብ ውሽጢ ኮና ኣብቲ ገዛ ተሸኪለ ደቀይ ቀቲለ ነበርኩ፣ ኣብቲ ገዛ ተሸኪለ ነብሰይ መይተ ነበርኩ ይብል ኣለኹ። ንዓቶም ዳኒ፣ ንዓቶም ኣብዚ ምስ መጻኹ ድማ፣ እዚ ከሎ እዚ መንግስተይ፣ እዚ ከሎ እዚ ሓወይ፣ እዚ ከሎ እዚ ሰበይ፣ ንበይነይ ድየ ባዕለይ ድየ ጥርየዮ፣ ባዕለይ ድየ ኣምጽኤዮ እንዳበልኩ ኣብዚ ላይ ይመሳገን ኣለኹ። ደቀይ ነብሰይ። ወይዘሮ ታቦት ኣሰፋው ተቐማጢት ኣስመራ ዝኾነት ኣደ ሓንቲ ካብተን ኣብ ምትሕግጋዝ ክትነጥፍ ዝጸንሐትን ጌና እውን ትነጥፍ ዘላን እያ። ነዘን ውሻጠ ዓቢጥወን ዝጸንሓ ኣሓት ኩሉ ነገር ሓድሽ እዩ። ናፍቖት ሰብን ግዳምን ከም ዘለዎን ጠሚትካ ትርድአን። ሰባት ክሪኣ ሕጉሳት፣ ትስፉዋት፣ እዘን ብድሑር ኣተሓሳስባ ንዓመታት ኣብ ውሻጠ ተዓቢጠን ዝነበራ ኣሓት። እዞም ናይ ጥዕና ጸገማት ዘጋጠሞም ስድራ በብግዚኡ ብርክት ዝበለ ገንዘብ፣ ክዳውንትን ንግዚኡ ዘድሊ መሳርሒ ንብረትን ብምርካብ ደሓን ዝኾነ መነባብሮ ጀሚሮም ይርከቡ። ብዘይካዚ በቲ በብግዚኡ ኣብ ማስ ሜድያ ክቃላሕ ብዝቐነየ ሓበሬታ ኣፍልጦን ንቕሓትን ዘሕድሩ ካልኦት ተመሳሳሊ ጸገም ዘለዎም ዝተፈላለዩ ሰባት ሕሙማት ወገናቶም ናብ ሕክምና ከብጽሕዎም ከም ዝደልዩ ሓበሬታ በጺሕና ኣሎ። ኣብዚ ግዜ እዚ እዞም ክንዛረበሎም ዝጸናሕና ወገናት ጸገሞም ምስ ተፈልጠ ኣብ ውሽጥን ወጻእን ዝርከብ ህዝቢ ኤርትራ ብውልቂ፣ ብኮም፣ ብሃገር ደረጃ ኩሉ ዓዓቕሙ ይገብር ኣሎ። እቲ ሓገዛትን ሓልዮትን ካብ ውሽጢ ሃገር ኣብ ደገ ዝርከቡ ኤርትራውያን ማለት ካብ ኣውስትራልያ፣ ኣመሪካ፣ ጀርመን፣ ሽወደን፣ ስዊዘርላንድ፣ እስራኤል፣ ኖርወይ፣ ዓዲ እንግሊዝን ካልኦትን ካብቶም ከም ኣብነት ዝጥቀሱ ገበርቲ ጽቡቕ እዮም።